أزي دمسخم دمس سلفنا هدا إرترايو أزي دمسخم دمس سلفنا هدا إرترايو دمس سلفنا هدا إرترا بحاليوت كفل زينا سلفنا هدا إرترا ناتدالوه وترسولوس حموسن كدامن أمربب حبريتا erinahda.org زقرب مدبيو سلام كميكم لكم زغبركم سمعتنا إزي دمت سلفنا هدا إرترايو فلما سمنا ونتفتات زينا ايو كقرب لكم كاتشيلو بندام عواج كالاي هاجراو قبعي إرتراوي هاجراو بايتون ديمقراسيا واللوطي نبخم كنبرئنا أمانغو طعم زيما أكال انقلتنا ايو زغبركم سمعتنا نقد كتاتلونا بخبر عدمنا ناب فلما يمدبنا كسقاقركم حادو قنبات هاجراو مع السرحتنياتات بدرجة عالمي ذكر بعتو قنبات هاجراو مع السرحتنياتات بدرجة عالمي ذكر اللهم أهجراو مع السرحتنياتات كان بعل إيرترا كوبان سمين كوريان زعمسلا هاجرات بسلفن كالئن اتفتاتن زذكر دعيو خنبر مسل سرحتنياتات زي ذكر لن مخوانان صاب تكالا سبعو مسلات يملكت اب إيرترا مسل سرحتنياتات اي كبارن تراي زي كونه كمل علو ويطروتان وحسنا السراحن زعمسلا محبراوي دحناتن سرحتنياتاتون تقليل يلان اتمسل سرحتنياتات كتابق زقبو هاجراو كونفدريشن سرحتنياتات إيرترا مالتها كوسه كمتون كالوت طبقو اكلات هقدف نربح نايت سرعات زغلغل بمخانو اب إيرترا مسل سرحتنياتات زطابق ناصا اكال كمزي يله يفلط بعبيو نابز حلف لعل 10 عامتات سرحتنياتات دارغا بملؤم بسم هاجراو اغلغلت بزيد ليتون بوحد كفليت اب زي مرصو مويان وتدرنان زتتحزيام بسنك زينا يجزي جداب زي بول هاجروا عقول قلت من اسيات ابز مرطون زر معلوم ويا خسرحو اب إيرترا زخونه بايتا خم زي بولهم يوم زمارروم زوم من اسيات بمويا يخون كال محبراو دحنات اب زي بولو هواهو مصا يوم كريو اب رئيس زي مخالم مستعب إيرترا زلو بوليتيكاو تاقطن ملكن تدماميرو نفس الداتي وحزم هلاوم يقلات إيرترا أبو كباب بعد ما زنبر سراويت تسحيبو بحدث تتكيوم نحيال عامتات اب كباب بعد ما عسكرا زنبر أهادوتات سراويت إيرترا تسحيبان اتنا هادوتات دحر مسحابان أبزن زحلفا خلت عامتات كاب تعليم بزيوت حدث تتكيان كم زلوا من جتات ريدي إيرما الرقاقيتام علامة مسحاب الزوم اب كباب بعد ما زنبرو سراويت بنوت صورس تفلت انا غيركو انت زيلا السراويت اب كميات 24 قنبات معلتنا تنت تقاومتات كي اللعال يسقئيو نابزبل كتماتات يزواور كم زلو يورام መንግስት ኤርትራ በካድራቱ ቢሉ አብዙ በዘሎ ሰሚናራት ምስል ኢትዮጵያ አስተጀመረ ረከብ ሰላም በጽቡቅ ይቅጽል ከም ዘለኳ አንተ ተመልከተ ሰራዊት ኢትዮጵያ ከባድመ ከይወጥ ግና ወያነ እንቅፋት ስለዝሆነ መስሐብ ሰራዊት ኢትዮጵያ ከባድመ ህንጻጽ ዶባትን ዘይት ወሰነ አዋን ተሰጋጊሩ ከም ዘሎ ይረድ እዝኹም ዚልን ኮሎ ናብ ኢትዮጵያ ዘእቱ መንገድታት ከማይ ቀደሙ በሐያሎ ኪያላታት ተዓጽይሎም መንግስት ኤርትራ ምስ ኢትዮጵያ ዘራኽብ 4 ናይ ዶባት መስመራት ድሕር መጻው ባጋር ንዝንቀሳቀሱ ነበርትን አብዶብ ዝርከብ ዓድታት እንተዘይ ኮይኑ አዱግ ይኹን አግማል ሒዞም ንምዝመላለሱ ሰባት ንብረቶም ይገር ከም ዘሎ ተፈሊጥሎም ምስ መጻው ዶባት ኤርትራን ኢትዮጵያን በተዛማዱ ዋጋታቱ ጎዲሉ ዝነበረ ዕዳጋታት አብዘው አዚና ተቀድመ ዓመት ዝነበሮ ይምለስ ከም ዘሎ ምንጭታት ሬዲዮ ኤረና ካበስመራ ይረጋግጹ ሱዳን ሲቪላው ስርዓት ንምስራት አመንጎ መሰጋገር ወታደራው ባይቶን ተቃዋምት ፖለቲካውያን ውድባትን ናይዘተ መድረኻት ይካየድ ሱዳን ሲቪላው ስርዓት ንምስራት አመንጎ መሰጋገሪ ወታደራው ባይቶን ተቃዋምት ፖለቲካውያን ውድባትን ናይዘተ መድረኻት ይካየራሎም بسوني اسران شعاتن ميازي ابستخايد زتغلت يمو غنات كساب مريچات هاجر ازكايد غزياو نايلفنت مسغاغر منغست نمقام تميايطام
بجنرالات استمرح مسجاجر وتهدروا بايت السودان مخلط عامتات بسلطان كتصنح مخوانو دحر مواجو حزب السودان مقلاي بشرط رايزي يكونون ولوناي سرعات لوطي بمطلب تقاوم وخصاب زوان زي قصل بمهلاويو اتبايتهم سبوليتيكاويان سلفتات مع بمييت بطيح زلام انتخونا حيالو اسلاماويان سلفتات السودان ابتمييت بزي مستافن نعاتن قليلو زقوون مسجاجر منغست خمزي قبلوه يقلص اللهم وتهدروا بايت السودان ابتهاجر كجلجل صنح سرعات شريعة خمز إلا كوان تجلته أخرتي إسلامي سلفتات كمزي تصوريو زت أنكا زخمزي لنكل مسجاجر وتهدروا بايت السودان سلطانونا بالسبيلا وسرعات كسجاجر بالمتوع حالتات البوليس تهاجر السرح دونا مبال آدما يكايدون هلام من تتزينا خاب تهاجر هي تقصم تركن قطرن حبراو لمن نفر تخوينات كايدان تركن قطرن حبراو لمن نفر تخوينات كم زكايدا قلقل الزينا ترك حبيروم حبت حيلتات اير قطرن تركن زكايدو حبراو وتهدراو لمند حيلا اير امريكا وانتساتيفهم اب قطر قوام وتهدراو معسكر زلوا تركي بموالا قطر ابي صومالي السودان معسكرات تخفت كم زلا ببقوامو خجلت صنحيهم تاب 27 ميازيا اب ادو حاس تخيد حبراو لمن نفر تخوينات تركن قطرن كم جبر ملسناي تجبص حبرات امارات سعود عربنا قدمن زكايد علم مدات مقانو وتهدراوين تنتنتي يردوم اب هاجرات وشمت عرب اب منغو قطرن سعود عربن تفطير زلو مكففال مزوبا قرن افريقا حويسكان حيال هاجراتنا بوغني وغنكا بوليتيكا دفيو خمزلو يفلات چاينا ابي جوبيتي زلوا مدبات كتعب مخانات قلت جوبيتي چاينا منغو انزلوا كينات عينت ركبات بزياده من معبايو زخلن اسم معات كم زختما تغليصوم چاينا اب جوبيتي زلوا مدبات كتعب خمتدل افليطان زن كلتا هاجرات من اسم مع زختما بريزيدنت جوبيتي اسماعيل عمر غنا غون خاب 25 كساب 28 ميازيا ابي جينز تخايده والا تبغسو بيلتي اندرواد مس بريزيدنت شي جيبين بمرخاب دحر زكايدو ميت يوم بريزيدنت غناب زي كازمس قدماي مينستر چاينا ليهسيان اولينغ بمرخاب ابي جمرو شركناتاتن بحجز هلو متحققازاتن بمتكوار زاتيوم چاينا خمريتا وطاي سراويتا زسفرت الله انكو هاجر جوبيتي تكون كلا نتاب جماجم بحر جوبيتي زدكونت وتهدراو معسكران معبايو مديبا مهلاوا يفلات مهنات من قد بابور مصفح ودبات اذا مسلح يالو بروجكتات جوبيتي بحيث تركب چاينا نتهاجر بناي بليونات عدا جهود حزاه كم زلاين هاجرات معراب زوقسام مستفح چاينا نبزا استراتيجياوي اقامامت اتون من جوبيتي ابتهاجر وتهدراو معسكرات نزولنا امريكان فرنساي شغله تحضير خمزلو ببقوانو خطقاس صنحيهم كبراتن كبران سمعتنا زينا ابزي فصم مسترف مدبات حدقكم السلام عتن ما خدت عبودات عليتن
ክቡራት ሰማዕትና ደምዳሚ አዋጅ ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ቀዳማይ ክፋል ስዒቡ ቀርቡ ተኸታተሎም። ደምዳሚ አዋጅ ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ድሕሪ ናይ ነዊሕ ዓመታት ደውታም ነቲ ዘጋጠሞ ቅልውላው ሰጊሩ ኣብ መንጎ ኣካላቱ ዝኾነ ሓይልታት ብዝነበረ ዘይምኽኒ ምስሓባትን ካልእ ወድዓዊ ምኽንያታትን ዝተፈጥረ ቅልውላው ኣልዩም ኣብ ገዛ ዓቕሙ ተመርኪሱ ኣብ ትሕቲ ካልኣይ ሃገራዊ ጉባኤ ነፃነትናን ሉዓላውነትናን ንምዕቃብን ሓድነት ህዝብና ንምዕዛዝን ህላወን መጻን ዕድልና ባዕልና ንምቁጻርን ዝብል ጭርሖም ካልኣይ ሃገራዊ ጉባኤ ካብ ሚያዝያ 16 ክሳብ 21 2019 ኣብ ሽወደን ከተማ ስተኮለም ኣሰላሲሎም ካልኣይ ሃገራዊ ጉባኤ ብቓል ኣቦ ወንበር መሪሕነት ባይቶን ብቓልታ ብኣባላት ፍጻሜ ቤት ጽሕፈትን ኣባላት ኣስራራይት ሽማግለን ዝቆመት ቲም ሓበራዊት መሪሕነትን ሃገራዊ ባይቶን ተኸፊቶም ኣብቲ ዝተዋህበ ቃላት ንኹለንቶም ባይቶ ኣቑሞም ዘለዉ ኣካላት ከምኡውን ሓፋሽ ህዝብናም ንኹሉ መሰናኽላትን በዳዊ ኩነታትን ሰጊሮም ካልኣይ ሃገራዊ ጉባኤ ከካይዱ ምብቅዖም ኣመጒሶም ብምቕጻል መሪሕነትን ወከልትን ዕዱማት መሓዙትን
ተቃውሞ ፖለቲካዊ ውድባትን በርጌሳውን ህዝባውን ጠርናፊታትን ምንቅስቃሳትን ብተኸታታሊ ዓሚቕ ትሕሶ ዝሓዘለ ምሕዝነታዊ ቃል ኣቕሪቦም ከምኡውን ጉባኤ ካብ ዝተፈላለዩ ፖለቲካውን በርጌሳውን ሓይልታትን ማዕከላት ዜናን ሓበሬታን ንጡፋት ኤርትራውያንን ገዳይም ተጋደልቲ ዝርከብዎም ኣገደስቲ ሃገራውያን ባእታታትን ምሕዝነታዊ መልእኽትታትን ተቐቢሎም ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ 2011 ኣብ ከተማ ኣዋሳም ኢትዮጵያ ካብ ዝምስረት ኣትሒዙን ዘጋጠሙ ኩነታት ዘብርህ ሰፊሕ መግለጺ ዝሓዘለን ብቲም ሓበራዊ መሪሕነት ሃገራዊ ባይቶ ዝቐረበ ፖለቲካዊ ጸብጻብ ሰፊሕ ክትዕን ገምጋምን ተኻይድሎም ካብ ዝተፈላለዩ ፖለቲካዊ ውድባትን ሲቪካዊ ማሕበራትን ማሕበረ ኮማትን ሃገራውያን ባእታታትን ብዝተወከሉ ዝቆመ ኤርትራዊ ሃገራዊ ባይቶ ኣብ መስርሕ ዓውደ ቃልሲ ተቃውሞ ደንበም ዓብዪ ሃገራዊ ውፅኢት ዝሓዘለ ዕዮ ከም ዝነበረን ዘሎን ጉባኤ ደጊሙ ኣረጋጊጾም እንተኾነ ግን ባይቶና ብሰንኪ ውሽጣውን ግዳማውን ፀገማት ተወጢኑ ዝነበረ ዕላማታትን ከምቲ ተነቢሩሉ ዝነበረ ትፅቢታት ክትግበር ኣይተኻእለን ግዜን ዓቕምን ሓይልታትናም ኣብ ኮንቱ ፖለቲካዊ ምትህላኽን ምስሓባትን ንምጥፍኡ ጉባኤ ንፖለቲካዊ መሪሕነታት ነቐፌትኡ መዝጊቡ እዚ ከምዚ ኢሉ እንከሎም ነቶም ዘጋጠሙ መሰናኽላት ሰጊራም ናብ ጉባኤ ንምብፃሕ ዓብዪ ፃዕሪ ዝገበረም ቲም ሓበራዊ መሪሕነት ጉባኤ መጒሶም ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንፀገማቱ በዲሁም ናብ ዝሰፍሐ ሃገራዊ ዕዮ ከሰጋግረና ሓድሽ መድረኽ ክኸፍት ምዃኑ ጉባኤኛታት ኣረጋጊጾም ኣብዚ መዳይ እዚ መንግስቲ ኢትዮጵያ ንተቃውሞ ሓይልታት ኤርትራ ብሓፈሻም ኣብ ሙቓም ኤርትራዊ ሃገራዊ ባይቶም ንዲሞክራሲያዊ ለውጢ ድማ ብፍላይ ዝገበረቶ ገንዘባውን ሎጂስቲካውን ሓገዛትን ምትሕባራትን ካልኣይ ጉባኤ ክብ ዝበለ ምስጋና ኣቕሪቦም ሓፋሽ ህዝቢ ኤርትራ ካልኣይ ሃገራዊ ጉባኤ ብደረጃ ሃገርና ኤርትራ ይኹን ብደረጃ ዘባውን ኣህጉራውን ሃዋሁ ኣብ ኣዝዩ ዝተሓላለኸ ኩነታት ኣብ ዘለናሉ ህሞት እዩ ተኻይዶም ህዝቢ ኤርትራ ንኣስታት 30 ዓመታት ብሓደ ካብቶም ዝኸፍኡ ምልካውያን ስርዓታት ኣብ ኩሉ መዳያት ህይወቱ ኣብ ኣዝዩ ከቢድ ቅልውላውን ጭቆናን ተሸኺሉ ሓጋግን ፈጻምን ኣካላት ኣብ ዘይብሉን ብህዝቢ ጸደቐ ሕገ መንግስትን ካልኦት መንግስታዊ ትካላትን በኺሩሉ ኣብ ዘሎ ኩነታት እቲ ዝተሓተ ሰብኣውን ፖለቲካውን መሰላቱ ተነፊግዎም ኣብ ሻቁለት ይነብር ኣሎም ኣብ መዳይ ዘባውን ዕማሌታትን ብሰንክቲ ተሃዋሲ ጂኦግራፊካዊ ኣቀማምጣን ኤርትራ ሃገርናም ዓውዲ ዘባውን ኣህጉራውን ውድድራት ኮይናም ድሕሪ ምጽናሕ ኣብዚ እዋን እዚ ግን ንሉዓላውነታን ጸጥታን ሰላምን ህዝባን ኣብ ሓደጋ ዘሳትሕ ደረጃን ኩነታትን ትርከብ ኣላ ህዝብናም ብሰንኪ ገባቲ መራሒ ስርዓት ግደፍ ንጅምላዊ ማእሰርትን መጮይትን ምስዋርን ግዳይ ናይ ኩሉ ዓይነት ሽበራን ተሳጢሑ ኣስካሕካሕ ህይወት ይሕልፍ ኣሎም ከም ውፅኢቱ ናይዚ ድማ ሃገሩ ራሕሪሑ ሰላም ንምርካብ ብዓሰርታት ኣሽሓት ክስደድን ኣብ ጉዕዞ ስደቱ ድማ ኣደጋ መቕዘፍትን ማእሰርትን ስቅያትን ክፍሊ ኣካላቱ ክሽየጥን ኮይኖም ምህላው ጉባኤ ብትኹረት ርእዮም ኤርትራ ሃገርና ንኤርትራዊ ዜጋ ዓብዪ ቤት ማእሰርቲ ኮይና ክነሳም ንናይ ግዳም ሓይልታት ግን ከም ድላዮም ዝዕንድሩላን ሉዓላውነታ ብዝፈታትን መንገዲ ክዋስኡላን ንርኢ ኣለና ሓፋሽ ተቓላሳይ ህዝብና ኣሕዋትን መሓዙትን ሃገርናን ሓደ ካብቶም ንህዝብና ዘሻቕሉ ዘለዉ ጉዳያት ገባት ስርዓት ግደፍ ምስ መንግስቲ ኢትዮጵያ ዘካይዶ ዘሎ ርክባት እዮም ኣብ መንጎ ክልቲአን ሃገራት ዝጸንሐን 20 ዓመታት ዝወሰደን ኣይ ሰላማዊ ውግእን ኩነታት ብምኽታሙ ጉባኤና እናመጐሰን እንተኾነ ግን እቲ ሕጂ ዝካየድ ዘሎ ስምዓትን ዘይንጽሩን ህዝቢ ዘግለለን ኣብ ርእሲ ምዃኑ ገባቲ ስርዓት ኢሳያስ ብስም ህዝቢ ኤርትራ ናብ ቅዋማዊ ስምዓትን ውዕላትን ከእትዎ ዝኽእል ሕጋዊ ረቑሒታት ዘይማልኡ ምዃኑ ጉባኤ ገምጊሞም ስለዚ መንግስቲ ኢትዮጵያ ነተበፂሑ ዘሎ ውዕላት
داغ مريتو خبرلهم كالاي غوباي بمصواع سرعات غدافات زللو وان اتتبصح زلو سمعات نهزبنام ቀያዲ ከም ዘይከውን ጉባኤ አረጋግጾም በተወሳኺ ጉዳይ ወደባት ኤርትራን ዞባዊ ማያት ሀገርናን ምትንካፍ ሉዓላውነት ሀገርና ዝፈታተንን ንሀገራዊ ጸጥታና ኣብ ሓደጋ ዘእቱን ብምዃኑ ክስገር ዘይግባእ ቀይሕ መስመር ክብል ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣዘኻኺሮም እዚ ድምፅኹም ድምፂ ሰልፊ ናህዳ ኤርትራ እዮም ክቡራት ሰማዕትና እዚ ትከታተልዎ ዘለኹም ደምዳመ ኣዋጅ ካልኣይ ሃገራዊ ጉባኤ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ቀዳማይ ክፋል እዮም ካልኣይን ናይ መወዳእታን ናይዚ ክፋል ደምዳሜ መግለፂ ድማ ኣብ ዝመፅእ መደብና ክነቕርቦ ምዃንና ኣቐዲምና ክንሕብረኩም ንፈትም ጻውዒት ሰልፊ ናህዳ ኤርትራ መቃለ ሓርነት ካብ ማእከል ህዝብናን ሃገርናን የድሄና ኣሎ ንመቃለ ሓርነት ምላሽና ንህበሉን ንቕሉና ንረጋግፀሉን ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ دلاي فتحن حرنتاتن مالت أبقون هزبنا مهلاونان بقبراو قاسي مثل فتحن حرنتاتن دلونتنا بمرققات مدحنن تسفان هزبنان حقرنان كم زخونا مرققاتيو ጻውዒት ሰልፊ ናህዳ ኤርትራ አፍትሐውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኽኣልናዮን ንሓርነትና ንውፈየሉ ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ ንሓርበኛታት ግዳያትን ስድራ ቤታትን ሰውራ ኣኽያ 31 ጥቅምቲ እንረድኣሉን ቁጠባውን ማሕበራውን ችግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ ጻውዒት ሰልፊ ናህዳ ኤርትራ ቃልስና ቃልሲ ህዝቢዩ ቃልስና ቃልሲ ውፅዓትን ፍትሐውን ዝኾነሉ ምኽንያት ጸረ ድርብ ወፅዓታት መምላስ ምርግጋጽ ምውሓስ ኩሎም ሰብኣውን ፖለቲካውን መሰላት ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ ጻውዒት ሰልፊ ናህዳ ኤርትራ ክቡራንን ሰማዕትናን ሎም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ዝመጽእ ብኻልእ ትሕዝቶ ኢና ክንረኸብ ክሳብ ሽዑ ሰላም ቅነ ንኹልና